ካልእ ስራሕ እውን ክኣቱ እዩ። ስለዚ 25 ዓመት ወያነ ዲና ክንብል ዘለና እንድሕር ኢልና ምርጫና ኮይኑ ኣይኮነን። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ንሎማዓንቲ ሒዘልኩም ካብ ዝመጻእኩ ቪድዮታት ንዓኹም ምሳኹም ዝራነይና ደስ ዝባሃሉ ቪድዮታት እኒአው። ሓደሽ ቤተሰብ ታሊኹም ኩልኹም ሰብስክራይብ ላገርኹም ፋሚሊ ምዃን ኣይትረስዑ። እዚ ቪድዮ ዝተስመችኩም ላይክ ላገርኹም ጀምሩ። ሓት እስኪ ንኽላ ቪድዮና እስኪ ሓት ከም መጀመሪ ቪድዮና ክኾን እስኪ ብዛብ ዝለላ ቪድዮ እስኪ ንጀምር። ሰላም ብራዘር፣ ንዝተመረቐ ሰብ ኮንግራ ንብሎ፣ ንዝሞተ ሰብ እንታይ ንብሎ ንገረኒ። ዋ፣ እንድዕላ ዲኻ? ስደት ኣይኽእለን ጭንቀት ኣለና። ለይ፣ ከምዚ ዓይነት ሕቶ እኮ ኣይሕተት እዩ። ንዝሞተ ሰብ እንታይ ንብሎ? ከምኡ ይበሃል። ሕደግ ባሕዋት፣ ሕደግ። ወይ ጉድ። እሺ፣ ጣጣ። ኣጆኹ፣ ኣጆኹ፣ ዓይነ። ኩላሎ ዝያዳ። ዓሊ፣ ኣቦ ሰብ ሳጣም ሰብ። ማሴ ላቢ ይሰማኛል። 37 ሰባት። ኣብ ታባ ግበሮ። ወሳዊ ሰዓት እያ ሕዚ። ሌኾን ሓዊ እትያ ትልኸይዳ። ወይ ጉድ። እሺ፣ ኣብዚ እኒኣ እስኪ ብኤኣይ ዝተሰርሐት ቪድዮ ስክሪን እያ ንመለስ ሰዓት። ባዘር። Okay, ladies, break it up. No holding. ኧረ ባዘር። ኧረ ሰብ ኮፍ ኣቢሎመን። እሺ፣ ንቐጽል። ሕዚ ለምሳሌ፣ ኬንያዊ፣ ብስራሕ ብገለ ተጋኒኹም፣ ተተሰማሚዕኹም፣ ተፋቲኹም ገለስ ትምርዖ ኣይትኽእሊ? ኣነ? ያ። ኣይትኽእልን? ኣነ ክምርዓው ኣይክእልን። ኣፍቂርክዮ ዋላ? ኣይ፣ ከፍቅሮ ኣይክእልን። ዋላ ፍቅሪ እኮ ሃምል ባሊ ሃንደበታዊ እኮ እዩ ፍቅሪ። ናይ ሃንደበታዊ ዘይኮነሲ፣ ዋላ እቲ ሃንደበታዊ ተረኺብካ ንክትፋቀሩ እውን እኮ ባዕልኻ ኢኻ ዕድል ትህቦ። እሺ፣ ኣይደሊ ኢላ እኒኣ ዝሓፍትና። ንቐጽል። ዲኑ ግን እንታይ ጌራታ ትኸውን? ስለምንታይ? እንታይ ጌራትኪ? እንታይ ጌራትኪ? እንታይ? ክቐትል ክሃርመ ቤላ? ናይ፣ ናይ፣ ኣነስ ይፈትዋ ኢላትኪ። ክፈትዎ መዓት እየ። ኣነ ሃባ ሰብ ኣይፈትዎን። እዋ እምቦሲ ኣይእትወንን ይበላ ባ። እሞ እቲ ኣይእትወንን ሰብ ከይጠፊኣት እንታይ የብሉ? ትብለካ ዘላሲ፣ ትብለካሲ፣ ሓንሳብ፣ ሓንሳብ። ትብለካ ዘላሲ፣ ሓደ፣ ሓደ፣ ክልተ፣ ሰለስተ፣ ኣርባዕተ። ኣርባዕተ እዮም ደው ኢሎም። ኦኬ። ኣርባዕተ እዮም ተዛሪቦም ብዛዕባኣ። ብኸምኡ ሰይፎም። ኣሃ። ወይ ጉድ። እሺ፣ ንቐጽል። መርገም ይብለና ኣሎ እዚ ኸዓ። ዋ፣ እንታይ ዓይነት መርገም እዩ ወደይ? የዕጠንክን መድህን ኣለም ግብ የብልክን ንኹላትክን ኣዋልድ። እታ ኮይኑ፣ ውይ፣ ውይ፣ ሓወይ፣ ምስኪናይ። ኣይዋ፣ ሲንግል ኣቐሪብና ትዕጣ። እንክበል እስከ መዓረ። ዋ፣ ሺሻ። ምስኪናይ፣ ሲንግል እኮ መከራ እኮ እዩ ኣሕዋት። ማለት ሲንግል ኣይትኾኑ፣ ልብለኩም ኣነ ኩሉ ግዜ እኮ፣ ብምኽንያት እኮ እዩ። ዝሓውና ዝሕዚ ረእዩ በቃ። ኣየ፣ ሕጂ ኸይረኣየኪ ደሎ? እንኪ በሊ፣ ኣገገግ ኢሉ። ግስከ፣ ገለ እኮ ትዛረብ ደልያ። ከእትወኪ ዶ መዓረይ? ዋይ፣ ዕጣን ከኣ ትፈቱ ጓል ከኣ ኣላትና። እም? ኣብታ ደገ ደኣ ክገብራ እዛ ጓል ገለ ክተምጸለይ፣ ኣብዛ ገዛ ከኣ ክዕው ኢላ ከኣ ከይቃጸልካ። እምቧ፣ እታ ደገ፣ ኣብታ ኣፍ ደገ ሓሳዳት ምእንቲ ከብሉ ኣብዚኣ ኢኻ ትገብራ። ኣብኣ ኢኻ ትገብራ። ኣይራእይክን እዚ ልምዓት። እንተዚኦም ጓል እዚኣስ። ወይ ጉድ። እሺ፣ ንቐጽል። ማለት እዩ፣ ንዓይ፣ ንዓይ፣ ንዓይ ስለ ዝብለኒ ነበረ ማለት እዩ። ስቲል ሕጂ እውን ሽኮሪና እንድየ፣ ግን ኣብቲ ዝነበርኩዎ ዕድመ ሽዑ ኩሉ ሰብ ደልየካ ምሽ መስለካ፣ ወሳዲኻ ግን ሓደ እዩ። ግን እንታይ መስለካ፣ ኩሉ ሰብ ከኣ ዝፈትወካ መስለካ። ስለዚ ክትዕሸዋ የብልክን ድብለን ብኸምኡ እየ። ኣብቲ ኣንደር ኤጅ ዘለኻዮ ዕድመ ንእሽተይ ኮለኻ ፅቡቅ ዘለኻዮ ዕድመ ማለት እዩ። ካብቲ ኣብ ዕስራታት ዕድመ ዘለኻ 21፣ 22፣ 3 ቅድሚ 25 ዘሎ ዕድመ ፋየር ኤጅ ስለ ዝኾንካ ኩሉ ሰብ በቃ ድፈትወካ መስለካ፣ ኩሉ ወዲ ከዓ ደልየካ፣ ኩሉ ወዲ ዓፋፉን ጥዑዩን ሃፍታሙን ድኹኡን እዩ ዝደልየካ። ሕጂ ንስኻ ከዓ ተሸርሺርካ ኩሉ ሰብ ደፍቀረካ ስለ ዝመስለካ፣ ኣነ ስለ ዝርድኣኒ ዕድመ ዝነበርክዎ ሽዑ ዝሓለፍክዎ ማለት እዩ። ሶ ነተን ቆልዑ ንኣሽቱ ሕጂ ኩሎም ድሓትኹም፣ ኩሎም ድደልዩኹም፣ እንታይ ይበሃል? ኣይደልዩኹምን እዮም ማለት እየ። ካብቲ ናብቲ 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 ክትነጥሪ ኣሕሊፍ ምኽሪ ንኣሕዋትና ካብ ዴቭ። ካብቲ ናብቲ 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 ክትነጥሪ ኣሕሊፍክዮ ህይወትኪ፣ ወዲ ዋላ ሓንቲ ዝጎድሎ ነገር የብሉን። ንስኺ ግን ከምዚ ብጽርግያ መሲሎማ ነይሮም ንእሽተይ ዝተኳዓተት ጉድጓድ። እተን መኻይን መጀመርታ ረጊጸና ኣይሓልፋ ነይረን። እንዳገፍሐት ክትገፍሕ ከላ ግን በቲ ጎኒ ተጠውየን ክሓልፋ ጀሚረን። ብዛዕባ ናይ ጽርግያ ምኹዓትን ናይ መኪናን ኣይኮነትን እታ ጉዳይ። ከምኡ ምስ ኮንኪ ብጎንኺ ዝሓልፍ እምበር ረጊጽኪ ዝሓልፍ ኣይክርከብን እዩ። ሶ እቲ ናብቲ ናብቲ ምባልሲ ዋላ ኣብቲ ኣካላትክን እንታይ ዓይነት ምፍልላይ የምጽእ ኣሎስ ገምትኦ ባዕልኽን። ኩሉ ክትገብርኦ ትደልያ ነገር ከማን ምስ ሓደ ወዲ ይሕሸክን ንዓኽን። በቃ ንሱ ተኸይዱ ወዲ ተኸይዱ ወዲ ይመጽእ ይመጽእ ይብልክዕ ክመጽእ እዩ። ዓባይ ጓል ግን እንታይ ዝበሃል ክብሎ ይደልን ሕጂ ኣነ ዘብለላ እምበር ገለ ዘብለላ ኣይትረክብን እያ ገለ ዝበሃል ኣሎ። ከምኡ እዩ ክትኮኒ። ናይ ዝሓለፈ ስኢልካ እንዳእተዎ ኣሎ ገለ። ሶ ሰጥ ኢልክን ምስ ኣፍቃሪኽን ተኸባቢርክን ቴክስት ተጽሒፉ ትምልስሉ፣ ተጽሒፍክሉ ከዓ ይምልሰልክ ገለ ከምኡ ክኸውን ኣለዎ እቲ ላይፍክን። እታ ቀንዲ ኣብ መወዳእታ ክብላ ዝደሊ ኣስተውዕላለን መን እየን? ከመይ ዓይነት ሓዳር ኣለወን? ሕጉስ ህይወት ኣለወን ዶ? ተን ከምኡ ኢለን ንዓኽን ዝምዕዳኽን እዚኣ ጥራሕ ፖይንት ሓዛ። ሓንቲ መቸም ምስ ሓዳራ ዘላ ማሙቕ ሓዳር ዘለዋ ሕጉስ ህይወት ዘለዋ ገለ ከምኡ ክትብል ሰሚዕና ኣይንፈልጥን። ከምዚ ተገይሩ ከምዚ ግበሪ ከምዚ ገለ መለ በቃ ምጽእ ኢለን ሓደ ክልተ እየን ዝዛረባ። ንሰን ከዓ ሰብኣይካ ክተኽብሮ ከም ዘለካ ተኸባቢርካ ክትከይድ ከም ዘለካ ኣዘራርበአን ከማን ልዙብ ህዱእ። ዘን መጽአን ወዲ ገለ መለ ገለ ዝብላኽን ሕጂ የሳይ እስከ ኣሕዋት ናይ ዳዊት ቪድዮ ከም ተዝሪአኹም ወይ ዝመስል እስከ ሓሳብኩም ከምኡ እናገለጽኩም እስከ እዚ እኒኦ ናይ ዝሓፍትና ቪድዮ እውን ስክሪና ንመለስ። ሓደ ወዲ ማለት እዩ ብጣዕሚ ኡፍ ኡፍ ዝብለክ እንድሕር ኮይኑ፣ በቃ እቲ ትደልዮ እቲ ዝኣዘዝክዮ ብፍላይ ከምዚ እንድሕር ታክሲ ዝዝውሩ ገለ ኮይኖም በቃ ደው ኢልኩሉ የብፅሓኪ ብጣዕሚ ዝንከባኸበኪ ምሻሎ ፍሉይ ኣክሽን በቃ ንዓኽሲ ካብተን ካልኦት ዋላ መሓዙትክስ ፍልይ ኣቢሉ በቃ ዝኣልየኪ እንድሕር ኮይኑ ማለት እዩ። እስኺ ከዓኒ በቃ፣ እዋይ እዚስ ብሩኽ ገንዘብ ኣለቅሓኒ ኢለ ኣለቂሕኒ ብድሕሪኡስ እንካ ተበልክዎ ከዓኒ ዋ ኣይደልን እየ ደሓነይ ጸገም የለን ኢልኒ። ታክሲ ከዓኒ እንተጸዋዕክዎ 10 ሻዕ በቃ ኣብ ዝደለኽዎ የብጽሓኒ። በቃ ኦርደር ፒዛ ቴካወይ ስደደለይ ቴለዮ ሰደለይ ገለ ትብላ ደቂ ኣንስትዮ ማለት እዩ። እቶም ከምኡ ዝገበርኩም ደቂ ተባዕትዮ ብድሕሪ ሓንቲ ነገር ከም ዘላ ክትፈልጣ ኣለክን። እንታይ ኮይነ ኢሉ እባ ወዲ 10 ሻዕ ስቕ ኢሉ እንታይ ስለ ዝኾንኩ እዩ ክሰደልኪ? ሰበይቱ ዲኺ ገርልፍሬንዱ ዲኺ መሓዛኻ እንድሕር ኮይኑ ሳምታይምስ ይሰደልካ ይሕግዘካ ማለት እዩ። ሓደ ወዲ ግን ኣልዕል ኣቢሉ ዝኾነ ነገር ክገብረልክን ከሎ ዝኾነ ነገር ማለት እዩ ኩሉ ነገር ዝብለኪ ዘለኹ ዝገብረልክ እንተሎ ብድሕሪኡ ሕቶ ናይ ፍቕሪ ድዩ ሕቶ ናይ ካልእ ድዩ ከም ዘለኪ ክትፈልጢ ኣለኪ። እስኪ እዚ ኣዋልድ እስኪ ኣዋልድ ሓሳብክን ኮመንት ላገለጽክን ንቕጽል እስኪ ላብ ቪድዮና። ዕንዱ እስኪ ብዝኻ ዕንዱ ሰራዊት እናዓለበ። God have mercy upon us. ብዚ መዓልታ እዚ ይቅርን ሰራዊት ንባዕሉ ይኾን። ማንፊት ተልካ ኸንን ማንፊት ዳብ ትኸይድ። ጋንፊት ተልካ ኸንን ጸጋም ማለት እዩ። ዳብ ትኸይድ። ዘለዋ ዘይብላ መሲልካ በቃ ብእምኒ ገለ መለ። እንደ ኣኽ፣ እሺ፣ ናውፅል። በቃ ተሆና ደቂ ኤረይ ኣለኹ ሊኹም። ትሪኦ ኣለኻ፣ ኣለኻ። ትሪኦ ኣለኻ፣ ትሪኦ ኣለኻ፣ ኣለኻ። እዛ ቦታ እዩ። ሕዚ እውን ጀሚሮም እዮም ኣሕዋት ማለት የፈራርሕዎ ኣለዉ። መፀናካ፣ ንቐትለካ ኢና ምናምን ይብልዎ ኣለዉ። እዛ ቦታ እዩ። ገለ ከይፍጠር። ባይና ሓንቲ ገብረኒ። ፍጹም ተዓገስ። ኣነ ተቐሚጥ። ዳቢዳ ያለ። ኣብ ቅድሚ ኣምላኽ። ኣጆኻ ታታ፣ ና፣ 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 ወላ፣ ኣነ ኩሉ ነገር እየ፣ ባይና ሓንቲ ገብረኒ። ፍጹም ተኣምር። ሓደ በል፣ ሰብኣይ፣ ወላ ሓደ ገብረኒ ይክእል። እመነኒ እብለካ ዘለኹ። ወላ ሓደ፣ ወላ ሓደ ሰብኣይ በይኑ ወላ ሓደ ገብረኒ ይክእል ይገብረኒ። ብፍጹም 100 ካብ 100 ኣነ። 100 ግዜ ግምጠለልካ። 100 ግዜ ኣነ ጣጣ መዓት ፈሪሑ እዩ ነይሩ። ግምጠለልካ። ወደ እኔ ማለት 100 ግዜ። ስዳ ወዲ። እሺ፣ ንቐጽል። ወይኔ ፈጣሪ። ኢዱ ወይኔ ተሰይሩ። ፈጣሪ፣ ወይኔ ፈጣሪ፣ ወይኔ ፈጣሪ። እንዴት የሰረኩ? ኣብ ቅድሚ ወይ ሓፍ ሓፍ። ጉዳሚ ኢደ ተሰይሩልኒ። ተገኒ። ወይኔ። ወይ ጽጋብ። ጽጋብ ዘይገብሮ የብሉን። ጽጋብ፣ ጽጋብ ዘይገብሮ የብሉ ወደደይ መዓረይ። ኣብ ቅድሚ ኣምላኽ ጽጋብ ዘይገብሮ የብሉ ወደደይ መዓረይ። ይረግማ፣ ወላ ማላ የስሎ። ሓፊሰ መስለሎም ቀነሲ። ሓፊሰ ኣለኹ ወደደይ መዓረይ። ጓል ከረን ትስሕቕ ኣለኹም እሾ። ከረከ። ከረከ ጓል ከረን። ትስሕቕ ኣለኹ። እስኪ ኣሕዋት ናይ ዕንዱ ቪድዮ ከምቲ ዝሪአኹሞ እዩ ዝመስል። ንቐጽል እስኪ ናብ ቪድዮና። እስኪ እዚ ናይ ሉል። ኣታ ፍትወይ ኣብ ፍቕሪዩ ንብዓት ዝፍልፍል፣ ኣቦይ ምስ ወረደ ፈሊጠ ጃሕጃሕ ከም ዝበል። እሞ ፍቕሪ ልበይ በጃኻ ተረዳኒ፣ ነቢዐ እንድየ ኣፍቂረካ ሓወይ ነቢዕካ ኣፍቅረኒ። ኣባኻ ዘለኒ መግለጺ ፍትወተይ ከም ማይ ነሓስ እንድዩ ዝወርድ ንብዓተይ። ሉል፣ እሺ፣ ኣብዚ ኸዓ እስኪ ናይ ለጒባ ቪድዮ እኒአ እስኪ ርኢና ንመለስ ኣሕዋት። ዘቕረብኦ ግጥሚ ኣሎ፣ ሓቢርና ንስማዕ። ኣየ ልዋይ ልበል ኣገባሪ፣ ሃመም በጣም ተመሻገሪ፣ ልሓሰባ ነገር ዘይትቐሪ፣ ቅድመኻ ያታ ጉዋይ ነብሰ፣ ገና ብንእስ ንነገሰ፣ ኣንበሳ ዝራብዕ ዘይደረሰ፣ ኣሕዋትና ግን ሰርሑን ጓና፣ ኣዳመይ ሄዋነይ ፈጣሪና፣ ዘይመውት የለይ ፈጣሪ፣ ዘይነጽህ የለይ ማይ ባሕሪ። ዘይነጽህ የለን ብጀካ ማይ ባሕሪ፣ ዘይሞት የለን ብጀካ ፈጣሪ። ኣሕዋት ኢና ኣይንበኣስ። እቲ ሜሴጅ ሓዝዎ። ክብርትዕሲ ከመይ ግን እቲ ግጥሚ ደይርስዖ? ኣነ እኮ እስኩ ይገርም። ውዒልካ ሓዲርካ ደሞ ተቃሪ፣ ሎማዓንቲ ኣዳም ጽባሕ ጸብሪ። ደማ ካብ ፍግም ንእስ መዳ፣ ተኸሻዊ ሃም ወርቂ ሰቀዳ፣ ኣቦ ረገድገደ ደቦ ድኻ፣ ጸበጂ መርመረባ ገዛኻ፣ ስኢነዮም ዞም ጀጋኑ ቆላሕ መናሕ ኢለ፣ ጎይታ ጮማ ጎይታና። ቧዕ! እንታይ እዩ ዝሕስበካ መሲልኩም? ኣነ፣ I don't know፣ ከም ተረዳእኒ ሲ፣ እቶም ስምዒትካ ንክትገልጾም ግጥሚ ምጥቃም ኣብቲ ርእሰን ከመይ ተረዲኦም ብዛዕባ እቲ ናዕታ፣ እንደገና ምንውሑ እቲ ዛንታ ኸ ከመይ ክመጻለን ክኢሉ፣ እንደገና ኸ ኣይጋግያንን፣ እንታይ እሞ ክትብሎ? እቲ ዛንታ ንባዕሉ እውን ከም ምሻሎ፣ ከምዚ ከም ትሓስብ ድገብረካ ኣሳሪ ነገር ገለ ኣለዎ ምሻሎ። ጎይታ ጠጅ ጎይታ እናብርለ፣ የረኣኾይ ሃማኻ ልበለ፣ ቀደማ ካብ ፍግም ንእስ መዳ፣ ተኸሻዊ ሃም ወርቂ ሰቀዳ፣ ኣብ የርጓይ ጥዑም ዓይነ ስኒ፣ ጸላኢኻ ሰሙነ ጀቃኒ፣ ዝተመርዓትካ ይሃብካ ጥዕኛ። ዋይ ባዘራ። በዓል ራፐር ከ ኢልና ንጽውዓ እዛ ነብስና እምበር፣ ኣታ ሪኢኹሞ ዲኹም እቲ ናተይ ከ ፋራ ዶ ገለ ኣብ በይንኻ ኣይኮነን፣ ኣብ በይንኺ ኣይኮነን ዝብል ጠርቆሽ ዝበልኮ ሪኢኹሞ ዶ? ኧረ ጽቡቕ እየ ደቂ። እዛ ረግቢ በያ ከይሽ ንቐጽል። እዛ ቪድዮ ንምንታይ ኣምፂልኩም መሲልኩም? እዞም ሰብኣይ ሲ ኤልቪስ እየ ነይረ፣ ኤልቪስ ተመሻጣይ፣ እንታይ እሞ ክገብር ግዜ ተለዋጣይ እዮም ዝብሉ። ሕጂ ኤልቪስ እየ ነይረ እዮም ዝብሉ። ሕጂ እታ ኤልቪስ፣ ኣብ ሰብዓታት ወይ ከዓ ሱሳታት ኤልቪስ ዝበሃል፣ ህቡብ ደራፋይ ነይሩ፣ ኣሜሪካዊ ማለት እዩ። ቅድሚ ናይ ማይክል ጃክሰን ዘመን ማለት እዩ። ብጣዕሚ ኣዝዩ ህቡብ፣ ኣዝዩ ግኑን። ሕጂ እዚ ኤልቪስ ዝበሃል ቀንዲ ብምንታይ እዩ ዝፍለጥ ነይሩ መሲልኩም? ብስታይሉ፣ ኣከዳድንኡ፣ ስፔሻሊ ጨጉሩ ማለት እዩ። እቲ ዓይነት ኣመሻሽጡ ከምዚ ምስል ዝረኣየኩም ዘሎ ማለት እዩ። ፍሉይ እዩ ነይሩ። ግኑን እዩ ነይሩ ኸ። ሕጂ እዘን ናይ ቀደም ኣዴታትና ወይ ኣባሓጎታትና ማለት እዩ፣ ንሓድሕዶም ከምዚ ንሓደ ኬፍ ዘለዎ ወዲ ሽኽሲ እዩ ገለ ጨጉሪ ተሪኦም ኤልቪስ ገለ ኢሎም ይፅውዕዎ ነይሮም። ሕጂ እዞም ሰብኣይ እንታይ እዮም ዝብሉ ዘለዉ መሲልኩም? ኤልቪስ እየ ነይረ፣ ኤልቪስ ተመሻጣይ። Which is ኣነስ በቃ ቀደምሲ ወዲ ሹቕ እየ ነይረ ማለትሲ ኩሉ እንትናይ ገለ the way I look, my style, everything፣ እቲ ቫይብ ገለስ ጥይቲ ነይሩ። ግን እንታይ እሞ ክገብር ግዜ ተለዋጣይ ኣብ ከምዚ ወዲቐ ገለ ኢሎም እዮም ቆቢዖም ክሳይ ዝገብሩ። እዚኣ እያ ሼር ክገብረኩም ደልየ፣ ምክንያቱ ገለገለ ሰባት ብዙሓት ስለ ዝሓተትኩ ኣጋጣሚ ስለ ዘይፈልጥዋ ዝፀንሑ ማለት እዩ። እስኪ ኣሕዋት እቲ ቪድዮ ከምቲ ዝሪኣኹሞ ዝመስል እስኪ ሓሳብኩም ኮመንት እናገለፅኩም እስኪ እዚ ከዓ ናይ መጨረሻ ቪድዮና ክኾን እስኪ ርኢና ንመለስ ኣሕዋት። ሕጂ ድማ ክቡራት ተኸታተልቲ ሎሚ ኣብ ማሕበራዊ ሚድያ ክዘወሩ ካብ ዝወዓሉ ኣዝዮም መዘራረብቲ ዝነበሩ እቲ ሓደ ሓበሬታ እንታይ እዩ? ኣወል ስዒድ ምስ ማዕበል ተራኺቦም ዝብል ናይ ላይቭ ዝተቆረፀ ክሊፕ እዩ። ንሱ ድማ እስከ ርኢናዮም ንመለስ ሞ ብዛዕባ ሓሳብ ክንበሉ ኢና። ካልእ ስራሕ እውን ገኣቱ እዩ። ስለዚ 25 ዓመት ወያነ ዲና ክንብል ዘለና እንድሕር ኢልና ምርጫና ኮይኑ ይኮነን። ብወያነ ገይሮም ስለ ዝኣትውና 25 ዓመት ወያነ ክንሓትም ኣለና። ተርዲእካ ኣሎ? ስለዚ እዚ ክዕፆ ዘለዎ ምዕራፍ ስለ ዝኾነ እሱ ከይተዓፅወ ቅሳነት የለን፣ ኖ ቅራር የለን። መእተዊ ናይ ኩሉ ሽግራት ኢኻ ትዓፁ። ገዛኻ በዚ ቀዳድ ኣሎ፣ ብኡ ሰራቂ እንድሕር ኣትወካ ኣሎ፣ ነቲ ሰራቂ ደገ ወፂኻ ገፁ ደይ ትፈልጦ ሰራቂ ክትደሊ ክትውዕል፣ ገዛይ መን ኣትዩ ነይሩ ክትብል ካብ ትውዕል፣ ነታ ሰራቂ ዝኣትወላ ቦታ ኢኻ ትዓፅዋ። ናይ ምዕራብ ሽግራት ይኹን ናይ ኣሜሪካ ሽግራት ይኹን ኩሎም ንገዛና ዝኣትዉ ብኣዮም ዝኣትዉና፣ ካብ ገዛና ዝወፁ ከዓ ብኣዮም ዝነጥሩ። ስለዚ ንዓ ምሕታም ቀዳምነት ናይ ቀዳምነት ስለ ዝኾነ። እምበኣርከስ ክቡራት ተኸታተልቲ፣ እቲ ምስሊ ከም ዝረኣኹምዎ ኣወል ስዒድ ምስ ማዕበል እንዳተመያየጡ ዘርኢ ላይቭ ወይ ድማ ሎማዓንቲ ዝተገበረ ላይቭ ተባሂሉ ኣብ ማሕበራዊ ሚድያ ክልጠፍ ውዒሉ እዩ። ግን እዚ ሓሶት እዩ። ምክንያቱም እዚ ላይቭ እዚ ኣወል ስዒድ ቅድሚ 3 ዓመት ኣብ 2023 ዝተገበረ ናይ ላይቭ ምይይጥን ዘረባን ዘተን እዩ። ከም ሓዱሽ ተራኺቦም ብዝብል ኣጀንዳ ብዙሕ ሰብ ኣብ ማሕበራዊ ሚድያ እንዳለጠፎ ውዒሉ እዩ። ግን እዚ ካብ ሓቂ ዝረሓቐ ሓሶት እዩ ማለት እዩ። እዚ ቅድሚ 3 ዓመት ኣብ 2023 ዝተገበረ ቃለ መሕተት ወይ ድማ ዘተ እዩ። ስለዚ እዚ ኮምፕሊትሊ ሓሶት እዩ ማለት እዩ። ዮ ጋይስ፣ ኖርማል ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ ቻናል እዚ ሰብስክራይብ ምግባር ኣይትረስዑ። እዚ ቪድዮ ዝስመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።